نقانزا إلهم دهبو كنت epidural دبهال أب حرس مالتيو انتاي مالتيو انتاي قبرالو أب نفسنا ناي حقوق تساقم كخنت على كي خلديو إذا أبو بوزو حتمت يعني لو ما أنت بزعبو خزاربي كم يعلكم حواتي تمرتنا نغزل ناي حرس قانزا قليل نقرا يكونن قرصت contraction دبهال السخون كله لو قانزا of course كتحرس كلها لو قانزا قولا خوات كله ونت tear نبلو perineal tear تتجدد دبال ويكا episiotomy دبهال علو بعلوم دقرصو مالتيو انتان بوتا خفطرونت قولا كحلف حجي كوم تخينو مسود مأزق قانزا معاتيو حجي دبز حساب تاناي حقوق وهابات تا epidural تبهال بزعبا يخن بزح حتوم تخنالي بزعبا خزاربي جن اسو تراي يكونن مكالا خليناي قانزا خالي نقرات ونالو اس بزعبون كزاربي حجي مجمرتا بزعبات epidural كنزارب كلنا حدا بحقوقها يوهب مالتيو كمز catheter تبهال على خمس تبو عين تمثل أبتا ناي lumbar spine تبهال تناي حقوقنا زيادة خوينا حقوقنا كاب كساد سقابت ناي طعم عكور ولا مشالو تناي لعلي cervical تبهال أب مأخل thoracic أب تحتها ناي lumbar بهال مالتيو حاجة أب تحتي كمز تبو المسألة يوم همزة طب تبل مدنزازي يهبخن مالتيو إذن قلطيفو يسرح نمبر قطر حدا ካልኣይ ከዓ ነቲ ናይ ታሕቲ እግርና ጥራዩ ደጀንዝዞ ንኩሉ ነብስኻ ይኮነን ብኸመይ ኢኻ ከምኡ ሂቦም ሃወላ ክትሓርስ ትኽእል ድርዳእካ ክደፍእ ትኽእል ክትሓርስ ከለኻ ማለት እዩ ሕጂ ከምዚ ክብኹ እንተኮይኖም ቀልጢፍ ግን ክትነግሮም ማለትን ስለምንታይ እቲ ሕርሲ ከይጀመረ ከሎ ምክንያቱ ንከምዚ ንኽእትውልክን ሕጂ ብዚ ኣብቲ ጥቃ ሕቆ ናይ ስፓይን ደሎ ክእትዎ ተኮይኖም እቲ ንስኽን ኮፍ ትብላሉ ነገር እዚኣ ትሪኣ ዘላ ከምዛ ሰበይቲ ከምዚ ጌርክን ክደና ኣለክን ምክንያቱ ኣብታ ተድልያ ቦታ ምእንታን ከእትውዎ እዚ ክብል ከለኹ ከማን ነቲ መትኒ ይኮኑን ድትንክፍዎ ደለዉ ኣብ ጥቑ እዮም ኮፍ ድብሉ እምበር ኣብቲ መትኒ ይኮኑን ደእትውዎ ደለዉ ነቲ መደንዘዚ ማለት እዩ ሕጂ ታጉል ግዜ እቲ መፃንሕቶ ከምዚ ጌርካስ ሕቆኻ ፀገም ፈጥረልካ እዩ ይብሉ በቲ ሪሰርች ንሪኦ በቲ ኣብ ኩሉ ወላ ብስራሕ ገለ ንሪኦ ዳትስ ናት ትሩ ሓቂ ይኮነ ንሱ እቲ ናይ ሕርሲ ትገብሮ ምሻሎ ኢሒልካ ንዑ ክትሓርስ ድመፅእ ኦፍኮርስ ኣሎ ወይ ብደይ ናይ ቃንዛ መከላኸሊ ጌርካ ክትገብር ከለካ ነፍስካ ትህሰ እምበር ብናይ ኤፒዱራል ተጠቂምካ ከምኡ ድመፅእ ሓቅታይሽ የለን ካልኣይ ከዓ ምስ ሓረስካ ስእልካ ኮፍ ደይምባል ምንቅስቃስ የድሊ ስለዝኾነ ሕጂ ምንቅስቃስ ክብል ከለኹ ሕርስ ኣቢልካ ተንቀሳቀስ ማለት ኣይኮንኩን ኣብ ገዛ ቆልዓ እንዳዕበኻ ምንቅስቃስ ከዓ እቲ ስራሕ ደይምብዛሕ ግን ነብስኻ ክንቀሳቀስ ኣለዎ ከምዚ ዓይነት ሕጂ ኣብ ደምካ ስለ ዘሎ ፍላሽ ክኸውን ኣለዎ ማለት እዩ ሕጂ ብብዙሕ ማይ ምስታይ ብብዙሕ ወክ ምግባር ሕጂ በዚ ከምዚ ጌርክን ተሓሪስክን ሽዑ ኣይኮንክን ትትሳስ ስጋዕ ካብቲ ነፍስኽን ድኸይድ ማለት እዩ ግን ከምዚ ዓይነት ሕቆ ናይ ቃንዛ ገለ ደምፅእ ኣይኮነን ግን እቲ ሪስክ ናቱ ሓንሳብ እቲ ናይ እግርኻ ቀልጢፉ እንታይ ሽሙ እቲ ሰንሴሽን ድበሃል እቲ እግርኻ ኣይፍለጠካን እዩ ቀልጢፉ ሓንሳብ ከምዚ ቀጥቀጥ ኣብለካ እዚ ግን ናይ ወላ ዝኾነ ሰርጀሪ ጌርካ ከምኡ ይገብረካ እዩ ናይ ኤፒዱራል ጥራይ ኣይኮነን ግን ቅድሚ ከምኡ ምውሳድክን እተን መፅአን ከምኡ ዝገብራልክን ወይ መፅኦም ከምኡ ዝገብርልክን ክነግርኹን እዮም እዚ በነፊት ናይዚ ከምዚ እዩ እቲ ናቱ ሪስክ ከዓ እዚ እዩ እሱ ሰሚዕኽን ሽዑ ታሽሙ ትገብራት ከምዚ ትወስዳ ንበዝሕ ሰብ ከምዚ እዩ ዝጥቀም እምበር ናይ ሕቆ እዚ ነዊሕ ግዜ ናይ ሕቆ ፀገም ድሕበካ ከምዚ ከምኡ ኣይህብኒ ከምቲ ድበልኩ ከዓ እዚ ጥራይ ኤፒዱራል ጥራይ ይኮነን ደሎ ካልእ ናይ ቃንዛ እውን ትወስዳ ትኽእል ኣይኽን እዚ ናይ ብደም ድህቡኻ እዚ በዓል ፈንተናል በዓል ሞርፊን ድበሃል ከምኡ ክትወስዳ ትኽእል ኣይኽን እዚ ክብል ከለኹ ግን ሓንሳብ እዚ በቲ መድሓንቲ ናብ ቆልዓ ክሓልፍ ስለዝኽእል ሓንሳብ ቆልዑ ክውለዱ ከለዉ ከምዚ ክርቅሱ ድደለዩ ኮይኖም ክውለዱ ክእሉ እዮም ግን ሎንግ ተርም ወላ ሓንቲ ሽግር ኣይመፅእን እዩ ንቃንዛ ግን ይከላኸለልክን ሕጂ ቀንዲ ስለምንታይ ንከምዚ ክጥቀማ ንደለክን ምክንያቱ ቃንዛ ኣብ ነፍስና ብጣዕሚ ከም ስትረስ ዘለካ ኮይኑ እዩ ዝስምዖ ሕጂ ኦልሬዲ ናይ ሕርሲ ቃንዛ ኣሎ ናይ እቲ ቅርፀት እቲ ቆልዓ ሓልፍ ከሎ ሕጂ እቲ ድጭደድ ምሻሎ ክትሓርስ ከለካ ክንደይ ቃንዛ እዩ ዘለዎ ሕጂ ከምዚ ሴፍ ዓይነት ብዙሕ ሽግር ደየምፅእ መከላኸሊ ናይ ቃንዛ ከለና ስለምንታይ ኣብ ቃንዛ
نأتو جن يردعني كوما أيدليني بناتي كحرس يدلي እንዳስተንፈስኩ ነፍሰይ እንዳፈተሹ ገበሬት ልክን ሓንቲ ፀገም የብሉን ግን ኤፒድራል ክትገብራ ተደሊልክን ብናይ አይቪ ክህባ ክንደኽእላ እውን ኣሎ ናይ መወዳእታ ከዓ እቲ ናይትረስ ኦክሳይድ ዝበሃል ላፊንግ ጋስ ከምዚ ማስክ ጌርካ ተስተንፍሶ ሕጂ እዚ ንምንታይ ይጠቅም ቅርፀት ክመፃካ ከሎ ተስተንፍሶ ማለት እዩ እዚ ክብል ከለኹ ግን እዚ ከምታ ቀልጢፋ ትሕግዘካ ቀልጢፋ ኢኻ እቲ ቤነፊት ድኸይድ ማለት እዩ እዚ ኩሉ ግዜ ቀስ ብቀስ ስለ ዝወፅእ ዘሎ እቲ ምድንዛዝ ቀልጢፉ ኣይከይድን ካብ ነብስኻ እዚ እውን ከምኡ እቲ ናይ ብደም ድህባኻ እዚ ናይ ጋዝ ግን ተሓሲብኩኖ ሕጂ ኣስተንፊስካ ናብ ሳንቡእኻ ከይድ ኣሎ ሽዑ ካብ ሳንቡእኻ ናብ ደምካ ምሽ ኣሎ ሕጂ ብከምኡ ስለ ዝኾነ ቀልጢፉ የቋርፅ እቲ ኢፌክት ቀልጢፉ ከዓ ኣይሰርሕን እዩ ግን እዚ እውን ፅቡቅ እዩ ከተስተንፍስ ከለካ ሓንሳብ ኣብ ቅርፀት ስለ ዘለካ ኢሕ ትብል ተለካ ሓንሳብ ከምዚ ፅሩሩ ክብለካ ይኽእል እዩ ግን መስተን ዶክተራት ድበላኽን መስተን ነርስ ድበላኽን እንዳሰማዕኽን ብጣዕሚ ኢምፖርታንት ሜዲኬሽን ስለዝኾነ ናብ ሜዲኬሽን ኢምፖርታንት ናይ ፔን ማኔጅመንት ስለዝኾነ ክትጥቀማሉ ትኽእላ ኢኽን ኦፍኮርስ ሕጂ ኩሉ ብሓንሳብ ክትጥቀመሉ ትኽእል ኢኻ ኤፒድራል ተመሪፅክን ኤፒድራል ትጥቀማ አይቪ ተመሪፅክን አይቪ ትጥቀማ ናይትረስ ኦክሳይድ ተለይለንካ ናይትረስ ኦክሳይድ ክትጥቀማ ትኽእላ ኢኻ እዚ ክብል ከለኹ ካብቲ ናይ መከላኸሊ ናይ ቃንዛ ንላዕለኻ ብሪዚንግ እቲ ነብስኻ ኢልካ ምስትንፋስ እቲ ክትሓርሳ ከለኽን እቲ ናትክን ኤንቫይሮንመንት ፖዚቲቭ ክኸውን ኣለዎ ኣሰብኡትክን ኣሕዋተይ ፕሊዝ ኣንስቲ ክሓርሳ ከለዋ ብጣዕሚ ዲፊካልት ሞት ርአየን እንድወፃ ኣለዋ ራይት ሕጂ እሶም ከዓ ተረዲእወን ቅልጥፍ ኢለን ሕርቕ ብላ ተለዋ ወይ ትብሎ እንደለኹም ደይ ሰምዓተ ኮይነን ምክንያቱ ኣብ ቃንዛ እየን ዘለዋ ሓንጎለን ኣብ ካልእ እዩ ተመቃቂሉ ዘሎ ሕጂ ቅድሚ ሕርሲ ምሕራስን ንዐን ደድልየን እቲ ናተን ስትረስ ምጉዳል ተረዲእወን እቲ ንዐን ደድልየን ነገራት ኣብቲ ሆስፒታል ኩሉ ደድልየክን ናይ ክዳውንቲ ድዩ ንዓኽን ደስ ድብለክን ድስተ ድዩ ምሻሎ ነገራት ትወስዶ ንዓኻ ከምዚ ንነብስኻስ ኣብ ፅቡቅ ቦታ እየ ዘለኹ ኢልካ ትነግሮ ምሻሎ እሱ እውን ብጣዕሚ ኢምፖርታንት ንነብስና ካብቲ ኤፒድራል ላዕሊ ካብቲ ናይ አይቪ ካብቲ ናይ ናይትረስ ኦክሳይድ እቲ ነቲ ትፈትዎ ሰብ ደሎ ምስኻ ምዃኑ ሰብ ከም ዘለካ ምፍላጥ ሕጂ ወላ ክትዓርሳ ከለኽን እቲ ትፈትዎ ሰብ ትፈልጦ ሰብ ምሳኻ ክሕግዘካ ብጣዕሚ ኢምፖርታንት እዩ ግን ከምታ ኩሉ ግዜ ድብላ ዶክተርካ ድበለካ እንዳሰማዕኻ ካብ ሰብ ናብ ሰብ ስለ ዝፈላለ እዚኣስ ምሳኻ ናይ ትኸይድንያ እዚኣ ተሓይሽ ተይሎምኽን እንዳሰማዕኽን እምበርታ ናይ ኤፒድራል ታብ ሕቆኻ ትድህቡኻ ናይ ሕቁ ፀገም ንድሓር ገለ ድፈጥር ኣይኮነን ከምታ ኩሉ ግዜ ድብላ ኤክሰርሳይዝ እንዳገበርካ ነቲ ሕቆኻ ነቲ ትሓርስ ከለካ ሕጂ ሕሰቦ እቲ ሄፕ ድበሃል ሓንሳብ ዝተሲሓረክን እዚ ኣብዚ ደሎ እንታይ ድኸውን ደሎ ከምዚ ኢሉ ኮፍ ኢሉ ዝፀንሐ ንላዕሊ ከይዳ ኣሎ ማለት እዩ ከምዚ ኢሉ ዝኽፈት ኣሎ ቆልዓ ምእንታን ክሓልፍ ሕጂ ከምኡ ትገብር ተኾንካ ኦፍኮርስ የሕምም እዩ ትሕቆኻ እውን ይሕመካ ሕጂ ቅድሚ ሕርሲ ምሕራስክን ስትሬች እንዳገበርክን ማይ ውዒ እንዳተኣለኽክን እዚ ሕቆኽን ምሻሎ ማሳጅ እንዳገበርክን ከምኡ ጌርክን ናይ ሕቆ ፀገም ከይሕዘክን ክትከላኸላ ትኽእላ ኢኽን I hope that helps ከምታ ኩሉ ግዜ ድብላ ኮሜንት እውን ፀሓፋለይ ዝኾነ ሕቶት ኣለክን I hope that helps ብሮ መዓልቲ